እግዚኣብሔር ይመስገን። ሕጂ ድማ በዓል ተራ ኮይነ ኣብዚ ኣብ ቅድሚኹም ደው ኢለ ኣለኹ። እግዚኣብሔር ኣምላኽ ይመስገን። ስለዚ እቲ ኣምላኽ ዝብለኒ ድማ ክዛረብ እየ። ቀደም ተዝኸውን ብሩኻት፣ እቲ ሊቀ ካህንስ ሓደ ግዜ ኣብ ዓመት እዩ ናብታ ቤተ መቕደስ ዝኣቱ፣ ናብታ ቅድስተ ቅዱሳን ዝኣቱ። ንሳ እውን ብገመድ ተኣሲሩ ዝኣቱ። ምናልባት ሓጢኣት ገይሩ እንተኾይኑ ክቕዘፍ ስለ ዝኽእል እሞ ናብታ ምስ ተቐዘፈ ከውፅኦ ዝኽእል ኣካል ስለ ዘየለ ካብኣ ጎቲቶም መታን ከውፅዎ ተኣሲሩ እዩ ዝኣቱ። እቲ ሊቀ ካህን ከዓ ካብ ነገድ ሌዊ ጥራይ ዝኸውን፣ ካብ ካልእ ብምንም ተኣምር ክኸውን ኣይክእልን። ብዝኾነ ይኹን ተኣምር ማለት እዩ። እግዚኣብሔር ኣምላኽ ይመስገን። ሕጂ ኣብ ናይ ምሕረት ኪዳን ኢና ዘለና። እግዚኣብሔር ኣምላኽ ይመስገን። ሓደ ሓደ ግዜ ንለምዶ ኢና ነቲ ናይ ምሕረት እግዚኣብሔር፣ ክንለምዶ ይግበአናን እዩ። ሕጂ ካብዚኣ ደው ኢለ እግዚኣብሔር ኣምላኽ ይመስገን። ከምቲ ናይ ቀደም ጎቲትካ ምውራድ የለን። ሓንቲ እቲ ኣምላኽ ዝብለካ ጥራይ ምዝራብ። የሱስ ክርስቶስ ጎይታ እዩ። ምኽንያቱ መንፈስ ኣምላኽ ኣብ ኩሉ እዩ ዘሎ። ሕጂ ኣብታ ቤት መቕደስ፣ ኣብ ኢየሩሳሌም ዝነበረት ቤት መቕደስ ኣብ ከረን ኦርያ ዘይኮነስ ኣብ ኩሉ መንፈስ እግዚኣብሔር እቶም ብሓቂ ብመንፈስ ክብሉ ዝግባእ እታ ሰዓት እዚኣስ ሕጂ እያ ኢሉ ዮሃንስ ምዕራፍ 4 ማለት እዩ። ሕጂ ኣብዚ ኮነ ኣብ ኢየሩሳሌም፣ ኣብዚ ኮነ ኣብ ኢየሩሳሌም ንኣምላኽ ዘይትስገደላ መዓልቲ ትመጽእ ማለት ትስገደላ መዓልቲ ትመጽእ፣ ሶሪ። ሕጂ መንፈስ እግዚኣብሔር ኣብ ኢየሩሳሌም ጥራይ፣ ኣብታ ቤት መቕደስ ጥራይ እዩ ዝግለጽ ነይሩ ዝበዝሕ ግዜ ማለት እዩ። ሓደ ሓደ ግዜ ብዙሕ ቦታ ክግለጽ ይኽእል እንዲ፣ ግን ዝበዝሕ ግዜ ግን ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መለኮታዊ ስራሕ ኣበይ ዝገሃድ እንተ ኢልና ኣብታ ቤት መቕደስ ይዝገሃድ፣ ኣብታ ቅድስተ ቅዱሳን ማለት እዩ። እግዚኣብሔር ኣምላኽ ይመስገን። ሕጂ ኸዓ እቶም ብክርስቶስ ዝደሓና፣ ጎይታ የሱስ ክርስቶስ ዝደሓና፣ ውሉድ ኣምላኽ ዝኾንና፣ እቲ ነገድ ሌዊ ዘይኮንናሲ፣ እቲ ብጎይታ የሱስ ክርስቶስ ዝደሓና ቅዱሳን ካህናት ኢና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ሕጂ ካህን ከዓ ኩሉ ግዜ እንታይ ይመስለኝ? ምትዕራቕ ምግልጋል ይስርሑ። የሱስ ክርስቶስ ጎይታ እዩ። ስለዚ ብወዱ ዝኣመነ ዘበለ ኩሉ እንታይ እዩ? ካህን እዩ ማለት እዩ። ካህንና ከመን? ክርስቶስ የሱስ። ናብታ ምድራዊ ዘይኮነሲ ናብታ ሰማያዊት ቤት መቕደስ ብገዛእ ደሙ ሒዙና ዝኣተወ የሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። ስለዚ ምስ ክርስቶስ ኣበይ ኣለና ማለት እዩ? ሕጂ ኣብታ ሰማያዊ ስፍራ ኣለና ማለት እዩ። ናብ ልበይ ስለ ዝመፀ እምበር ዘይኮነ ስብከተይ ናይ ሎሚ፣ ናይ ሎሚ ስብከተይ ካብ ጣዖታት ምሕላው ማለት እዩ። ካብ ጣዖታት እንታይ ምግባር? ምሕላው። እንጂ ምናልባት ገሊኹም ኣብ ቤት ኣምላኽ እውን ዶ ጣዖት ኣሎ እዩ ዝብል ሕቶ መፀና ይኽእል እዩ። ጣዖታት ኣሎ ቤት ኣምላኽ። እንታይ ዓይነት ጣዖታት እዮም ግን ክንሪኦም ንኣምላኽ ይመስገን። ስለዚ ካብ ምንታይ ኢልና ኢና? ካብ ጣዖታት እንታይ ምግባር? ምሕላው። ሓፂር ጸሎት ክንጽልና እግዚኣብሔር ይመስገን። ሃሌሉያ። ሃሌሉያ። የሱስ ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። እንታይ ደኣሉ ክተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከበን ቋንቋ፣ ኣይርከበን ቋንቋ፣ የብለይን ቋንቋ፣ የብለይን ቋንቋ። ኦ፣ እንታይ ደኣሉ ክተፍቅረኒ ዝገበረካ? መግለጺ የብሉን ፍቕርኻ፣ የብለይን ቋንቋ፣ የብለይን ቋንቋ፣ የብለይን ቋንቋ፣ የብለይን ቋንቋ ንምፍቃር ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ ንምፍቃር ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። እንታይ ደኣሉ ክተፍቅረኒ ዝገበረካ? መግለጺ የብሉን ፍቕርኻ፣ የብለይን ቋንቋ፣ የብለይን ቋንቋ፣ ኣይርከቦን ቋንቋ፣ ኣይርከበን ቋንቋ። እግዚኣብሔር ኣምላኽና ብጎይታና መድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣብዚ ተኣኻኺብና ኣለና እሞ ሕጂ ድማ ቃልካ ክትገልጸልና፣ መንፈስ ቅዱስ ነፍሲ ወከፍና ድማ ክትዛረበና። እግዚኣብሔር ሓንቲ ነፍሲ እኳ እግዚኣብሔር ንስኻ ከይተዛረብካያ ከይትወፅእ፣ መልእኽቲ ሒዛ ክትወፅእ እግዚኣብሔር ብየሱስ ክርስቶስ ስም ይጽሊ ኣለኹ። ጎይታ ብየሱስ ክርስቶስ ስም ኣነ ድማ ንስኻ ዝበልካኒ ጥራይ ክዛረብ፣ ኣምላኽ ንኩለንትናይ ክትቆጻጸር ብሽም የሱስ ክርስቶስ ስም ይጽሊ ኣለኹ። ክብሪ ዘበለ ኩሉ ንዓኻ ይኹን ብየሱስ ክርስቶስ ስም፣ ኣሜን። ኢየሱስ ክርስቶስ ጎይታ እዩ። ከምቲ ዝበልኩኹም ካብ ጣዖታት ምሕላው ናይ ሎም ቃል ኣምላኽ እንካፈሎ ካብ ጣዖታት እንታይ ምግባር ምሕላው። እግዚኣብሔር ኣምላኽ ይመስገን። ሰብ ካብታ ፍጥር ዝበለላ ግዜ ጀሚሩ፣ ካብታ ምድሪ ክመልአላ ግዜ ጀመረ ግዜ ጀሚሩ ካብ ኣምላኽ እንዳተፈንተተ ክኸይድ ከሎ ኮንን እዮም ዝብልዎ፣ ህልውን እዮም ዝብሎም ነገራት ክገብር ኢና ንርኢ ማለት እዩ። ሕጂ ነብሱ ኩሉ ግዜ ሰኪር ስለ ዘይስምዖ ክሕልውኒ፣ በቃ ክከናኸኑኒ፣ ካብ ጸላእተይ ከናግፉኒ ይኽእሉ እዮም ኢሉ ወይ ዕንጨይቲ ጸሪቡ ወይ ከዓኒ እምኒ ጸሪቡ ማለት እዩ። ዝተፈላለየ ዓይነት ማለት እዩ። ናይ ባሕሪ ክኸውን ይኽእል፣ ናይ ምድሪ ክኸውን ይኽእል፣ ናይ ኣየር ክኸውን ይኽእል ማለት እዩ። ሕጂ ይኾኑኒ እዮም፣ ክሕልውንስ ይኽእሉ እዮም፣ ከናግፈንስ ይኽእል እዩ፣ ካብ ሽግረይ ከውፀኒ ይኽእል እዩ፣ ካብ ጸላእተይ ክከላኸለለይ ይኽእል እዩ ኢሉ ሕጂ እንታይ ይገብር ማለት እዩ? ፍሲ ወይ ከዓ ዝኾነ ነገር እንታይ ይገብር? የቕውም። ኣብ ክቡር ስፍራ እንታይ ይገብሮ? የቐምጦ። ኣብ ዝኾነ የቐምጦን እዩ። ተሓላዊ ክሕልወኒ ኢሉ ዝገበሮ ነገር ኣብ ምንታይ ዝገብሮ? ኣብ ዝኸበረ ነገር እዩ፣ ኣብ ጽቡቕ ስፍራ። ሰብ ብቐሊሉ ክረኽቦ ዘይክእል ነገር እዩ ክገብሮ ማለት እዩ። ከምኦም ሲ እዞም ንሕና ገዲፍናዮም ዝመጻና ሰብ ዝሰኣሎም ታት ማለት እዩ። ኣበይ ኢና ንገብሮም ነርና? ማለት መብዛሕትኡ ሰብ ኣብ ዝሪኦም ቦታ እቲ ኢሉ ሰብ እዚ ንዖም ክሪኡሉ ኣብ ዝኽእል ቦታ ኢና ነቕምጦም። ኮነ ኣብዚ ኣብ ኣንጎሎ ገለ ኣይንገብሮምን። ሰብ እቱ ምስ በለ ክሪኦሉ ኣብ ዝኽእል ቦታ ኢና ስፍራ ነቕምጦም ማለት እዩ። ሕጂ ከምኡ እዩ። እቲ ሰብ ከዓ ኣብቲ እቲ ኣምላኽ ኢሉ ዝቆሞ ነገር ኣብቲ ክሪኦሉ ኣብ ዝኾነ ቦታ ሰብ ይቕምጦ እዩ። ሕጂ መቸም ናይ ናይ ነፍሲ ወከፍ ነገር ሲ ኣምላኽ ነይርዎ እዩ። ናይ ውሕጅ ኣምላኽ ነይሩ፣ ናይ ዝናብ ኣምላኽ ነይሩ፣ ናይ ዘየለ ኣምላኽ የለን። ኩሉስ ኣምላኽ ኣለዎ። ብመንፅርካ ኩሉ ዓለም ረእይዎ ማለት እዩ። ኩሉ ኦርጋናይዜሽን ኣሕዛብ ዘሎ ብምሉኡ ክንደይ ዝበዝሑ ኣማልኽቲ ከም ዝነበርዎ ወይ ከዓ ጣዖታት ከም ዝነበርዎ ሕጂ ንምግማቱ ኣይፅግም። ኣዝዮም ብዙሓት ማለት እዩ። ኣዝዮም ብዙሓት። ሕጂ ሰብ ንምንታይ እዩ ጣዖት ተራኢልና በቃ ናዮ እቲ ኣብ ውሽጢ ሽም ስለ ነተይሲ ክህቡ እዮም ኢሉ እዩ ዝገብሮም ማለት እዩ። ኩሉ ግዜ ካብ ኣምላኽ እንተ ደኣ ተፈሊኻ ነዚ ነገርታት ኢኻ ትገብር ማለት እዩ። ካብ ኣምላኽ እንተ ደኣ ተፈሊኻ፣ ካብቲ ሓቀኛ ኣምላኽ እንተ ደኣ ተፈሊኻ ናብ ጣዖታት ኢኻ ትዝንብል ማለት እዩ። ሕጂ ከም ዝበልኩም ከም ብዝተፈላለየ መልክዕ ኢኻ ትገብር። ብመልክዕ ሰብ ኣሎ ዝውከል፣ መልክዕ መራኽ ኣሎ፣ መልክዕ ዝተፈላለየ ኣዕዋፍ ዝነፍራ ኣሎ፣ ብመልክዕ ካልኦት ኣራዊታት እውን ይገብሩ እዮም ማለት እዩ። ደቂ እስራኤል እንተ ደኣ ሪኢኹሞም ኩሉ ግዜ ትገርመኒ ቃል ኣምላኽ እዮም፣ ዘጸኣት ምዕራፍ 22 ዘላ። ደቂ እስራኤል ሙሴ ናይ ኣምላኽ ሰብ ኣብቲ ከረን ምስ ወፀ ማለት እዩ። ሙሴ ናይ ኣምላኽ ሰብ መልእኽቲ ክቕበል፣ ኪዳን ክቕበል ናብቲ ከረን ምስ ወፀ፣ ዓቕሊ ክገብሩ ይከኣሉ። ዓቕሊ ክገብሩ ይከኣሉ። በቃ ደንጉይና፣ ሙሴ ናብቲ ከረን ወፂኡ ደንጉይና። ስለዚ፣ ደቂ እንበና ዝኸዱ ኣማልኽትሲ ግበረና ኢሎሞ ንሙሴ ኸ፣ ንኣሮን። ሓደ ሓደ ግዜ መራሒ ኮይንካ ህዝቢ ዝበሎ ክትቅበል ጉጉይ እዩ። ኣሮን ከዓ ተጋግዩ ማለት እዩ። ግበረና ኢሎሞ። እቶም ካብ ምድሪ ግብፂ ዘውፅኡና ኣማልኽቲ፣ ባሕሪ ኤርትራ ዝመቐሉልና ኣማልኽትስ ግበረልና። መን ድዩ ኣውፂኡሎም ዓለም ባሕሪ ኤርትራ? እግዚኣብሔር እኮ እዩ። ደቢሎም እኮ እዩ። ምዕራፍ 15 ዘጸኣት ተደኣ ከይድኩም እሲ፣ መን ኣነ እየ ከበሮ ዝሕዝ፣ ኣነ እየ ከበሮ ዝሕዝ ኢሎ ኩሎም ተዋጢጦም እኮ እዩ። ማርያም ዘሚሮም ምስ ዘመሩ ዘመሩ፣ ኣነ እውን እምበኣር ሊና ማርያም ከዓ ዘሚራ እኮ እያ። ኣመስጊና እኮ እያ። ሕጂ መን ከፊሉ ኣውፂኦም? እግዚኣብሔር። ንፈረስን ፈረሰኛን ኣብ ምንታይ ዘረ? ኣብ ባሕሪ ኤርትራ እንታይ ዝገበረ? ዘጥሓለ። ኢሎም ዘሚሮም እኮ እዮም ምዕራፍ 15 ዘጸኣት ማለት እዩ። ሕጂ ግን ረሲዖሞ። ኣምላኽ ዝገበረሎም ነገር ሲ ረሲዖሞ። እግዚኣብሔር ኣምላኽ ብቕልጽምቲ፣ ብጽዕነት ኢድ ካብ ግብፂ ከም ዘውፅኦም ረሲዖም ሲ በቃ ምራኽ ግበረልና ኢሎሞ። ምራኽ እንታይ ግበረልና? እምበኣር ዘለኩም ኩሉ ቀላብቲ ይኹን ናይ ኣእዳውኩም ድዩ ናይ እዘንኩም ኩሉ ኣምፁለይ ኢልዎም። ኣምፁለይ። እቲ ኣፍሲሱ ኸ እንታይ ገይርሎም? ምራኽ ገይርሎም። እስራኤል ስማዕ ኢሎም። እስራኤል እግዚኣብሔር ኣይኮነ ካብ ግብፂ ዘውፀካ፣ እዚ ምራኽ እዚ ካብ ግብፂ ዘውፀካ። ሊትራል በላ ማለት ከምታ ዝብላ ዘይኮነ ግን እቶም ካብ ግብፂ ዘውፅኡ ኣማልኽትስ እዚኦም ዝብል ተፃሒፉልና ኣለዉ። ግን መን የውፅእዎም? ምዕራፍ 15 እግዚኣብሔር ንፈረስን ፈረሰኛን ኣብ ምንታይ ዘጥሓለ? ኣብ ባሕሪ ዘጥሓለ ኢሎም ዘሚሮም እኮ እዮም። ኣፍሲሱ ከዓ ናይ ኩሎም ቀላብቲ ውብቡ ዘለዎም ሓፂን ኣፍሲሱ ከዓ እንታይ ገይርሎም ማለት እዩ? ምራኽ ገይርሎም። ተጋግዩ። ሕጂ ሓደ ሓደ ግዜ፣ ብፍላይ ኣብ መሪሕነት ኮይንካ ኩሉ ዝበሃለካ ነገር ክትፍጽም ኣለካ ማለት ኣይኮነን። ኩሉ ዝበለካ፣ ህዝቢ ዝበለካ፣ ህዝቢ ኩሉ ክግበረልና ኢልዎ ንኣሮን ማለት እዩ። ምክንያቱ ሙሴ ኣብቲ ከረን ስለ ዝደንጎየ። ሆሆ ኢልዎ ኩሎ ግበረልና ኢሎም። ቀቂን መና ዝኾነ እንታይ ዝገበሩ? ቀቂን መና ዝኾነ ኣማልኽቲ ግበረልና ኢሎም። ሕጂ ኣሮን ፈሪሑ። ከም ዘይግበር ይፈልጥ እዩ ኣሮን። ግን ፈሪሑ። ገይሩሎም ከዓ ማለት እዩ። ከቢድ እዩ። ሓደ ሓደ ግዜ መሪሕነት ኮይንካ እውን ብሙሉእ ህዝቢ ኩሉ ክትገብረሉ ከዓ ኣይትኽእልን ኢኻ። ምክንያቱ ንኣምላኽ ክትግዛእ መጀመርያ ስለ ዝግባእ። ነቶም ትመርሖም ህዝቢ እኳ ክትሰምዕ ዝግባእካ እንተኾነ፣ ነገር ግን መጀመርያ ንመን ምስማዕ? ንኣምላኽ ምስማዕ፣ ድምፂ ኣምላኽ ምስማዕ፣ ፍቓድ ኣምላኽ ምግባር ማለት እዩ። ፍቓድ ሰብ ዘይኮነሲ ፍቓድ ኣምላኽ ምግባር። ኣሮን ፍቓድ ኣምላኽ ኣይገበረን፣ ፍቓድ ህዝቢ እዩ ገይሩ። ፍቓድ ህዝቢ ከዓ ምራኽ ምግባር እዩ። ሕጂ እግዚኣብሔር ኣምላኽ ይመስገን። ሕጂ ናብ እተን ክልተ ጽላት ሒዙ ሙሴ ካብቲ ከረን ምስ ወረደ፣ ድምፂ ምስ ሰምዐ፣ ጓይላ፣ እያሱ ከምኡ ምስ ነይሩ ማለት እዩ። ሕጂ ሓሪቑ ብሕርቃን ዝኣክል ነተን ክልተ ዝሒዝወን ዝመፀ ጽላት እምኒ እንታይ ገይርወን? እንዳምለኹ፣ እንዳጎይለዉ፣ እንዳተሓጎሱ ጸኒሖም ነቲ ምራኽ ሰለብሬት ዝገብሩ ማለት እዩ። ሙሴ ከዓ ብሕርቃን ዝኣክል እንታይ ገይርወን እዩ? ነይርወን ማለት እዩ። ባህሪ ናይ እግዚኣብሔር ዝኾነ በዚ ይምፃእ፣ ናይ እግዚኣብሔር ዘይኮነ ከዓ ይፈለ። ደቂ ሌዊ ከዓ እንታይ ተገይሮም ማለት እዩ? ደቂ ሌዊ ከዓ ሽዑ ተፈልዮም። ነቲ ኣምላኽ ዝብሎም ተፈልዮም፣ ነቲ ፍቓድ ኣምላኽ ተፈልዮም ማለት እዩ። ስለዚ ነፍሲ ወከፍ ንፈታዊኡ፣ ነፍሲ ወከፍ ንጎረቤቱ፣ ነፍሲ ወከፍ ንሓው ከዓ ብሴፍ ክይሩ እንታይ ይገብር? ይቑረጽ። ብሓንቲ ግዜ ከዓ እንታይ ገይሮም? 3000 ዝኾነ ከዓ ወዲቖም ማለት እዩ። ንምንታይ ብምላኾም ማለት እዩ? ንጣዖት ብምላኾም፣ ንምራኽ ብምስጋዶም ማለት እዩ። ኣይዛረብ፣ ኣይንቀሳቐስ፣ ወላ ሓንቲ ክገብር ዘይክእል ምራኽ ማለት እዩ። ስለዚ ዋላ ምዕራፍ 11 ቀዳማይ ነገስት ተከይና ትርኢናዮ እውን፣ ብፍላይ ምዕራፍ 12 ምምቃል ናይ እስራኤል፣ ምኽፋል ናይ እስራኤል። እስራኤል ሓንቲ እያ ነይራ ክሳብ ምዕራፍ 12 ቀዳማይ ነገስት ማለት እዩ። ነገር ግን ብሰንኪ እቲ ሰሎሞን ዝገበሮ ጉጉይ ነገር፣ ኣንስቲ ስለ ዘብዝሐ፣ ልቡ ከዓ ናብ ጣዖታት፣ ልቡ ካብቲ ክልተ ግዜ ዝተረኣዮ እግዚኣብሔር ናበይ ዘንበለ እዩ ዝብለና? ናብ ጣዖታት ናይተን ኣንስቲ ወሰኑ ማለት እዩ። ቦታ ኣምላኽ ገዲፉ ማለት እዩ። ነቲ ዝተረኣየ ኣምላኽ ገዲፉ ናብ ጣዖታት ምስ ዘንበለ ኣምላኽ ከዓ ፈንፊንዎ እምበኣር፣ ኣብ ግዜኻ ዘይኮነ ኣብ ግዜ ወድኻ እንታይ ዝግበራ? እዛ መንግስቲ ኣብ ክልተ ክትምቀል እያ ኢልዋ። ልክዕ ከዓ ተመቒላ ማለት እዩ። ስለዚ እንታይ ገይሩ ሕሹ ዮሮብዓም? ነቶም 10 ነገድ ሒዙ ዮሮብዓም፣ ሮብዓም እቶም ናቶም ክልተ ነገድ፣ ዮሮብዓም ከዓ ናቶም 10 ነገድ ማለት እዩ። ናተ ሰሜናዊት እስራኤል። ሕጂ እምበኣር እስራኤል ናብ የሩሳሌም ምኻድ ይኣኸለካ እዩ። ስለዚ ነቶም 10 ነገድ ናብ እስራኤል ክምለሱ፣ ናብ ይሁዳ ክምለሱ ስለ ዘይደልዮም፣ ናብ የሩሳሌም ክምለሱ ስለ ዘይደልዮም፣ እንታይ ገይርሎም? ክልተ ምራኾት ገይርሎም ማለት እዩ። ለከሰ ናይ ምራኽ ነገርስ ልማዶም እያ። ለሚዳቶም ጸኒሓ ማለት እዩ። ባይዘወይ እቲ ናይ ምራኽ፣ ብምራኽ ዝምለኽ ኣምልኾ፣ ብምራኽ ዝትውከል ናይ ፍርያምነት ኣምላኽ እዩ ተባሂሉ ዝጽዋዕ ብናይ ከነኣናውያን ማለት እዩ። ናይ ፍርያምነት ኣምላኽ ኢሎም የንብልዎ ማለት እዩ፣ የገልግልዎ። ስለዚ ክልተ ምራኽ ኣፍሲሱ ከዓ ገይሩሎም ማለት እዩ። ናበይ ከይከዱ? ናብታ ኪዳን ኣምላኽ ዘለዋ የሩሳሌም መታን ከይከዱ። ኢንተንሽናል ገይሩ ኮነ ኢሉ ማለት እዩ። ምክንያቱ ናብ ተደኣ ኸይዱ ምናልባት መሪሕነተይ ኣብ ሓደጋ ክኣቱ ስለ ዝበለ ማለት እዩ። ኣብ ዘፍጥረት ምዕራፍ 35፣ ብፍላይ 31 መጀመርያ ዘፍጥረት ምዕራፍ 31፣ ያዕቆብ ብዘለዎ ጥሪቱ፣ ራሄል፣ ልያ፣ ኩሎም ደቁ ሒዝዎም ካብ ላባን ምስ ሃደመ ማለት ምስ ከደ። ሕጂ ኣብኡ እንታይ ንርኢ ኢና? ራሄል ጣዖት ናይ መን ሰሪቓ እያ ሽዑ? ናይ ኣቦኣ ጣዖት ሰሪቓ እያ ሽዑ። ምዕራፍ 31 ዘፍጥረት ኣለና ማለት እዩ። ናይ ኣቦኣ ጣዖት ወሲዳ ሰሪቓ። ሕጂ ጣዖተይ ስለ ተወሰደ እምበኣር ክፍትሸ ስለ ዝበለ ላባን፣ እሞ ጣዖት ዝተረኽቡ ከዓ ሞት ይብል ከዓ ኢሉ ሽዑ። መን ኢሉ? ያዕቆብ። ለከስ ምስ ራሄል፣ ምስታ ዝፈትዋ ራሄል ከም ዘሎ ኣይፈልጥን። ጣዖት ዝሰረቀቶ ጣዖት ምስታ ዝፈትዋ ራሄል ከም ዘሎ ኣይፈልጥን። እምበኣር እዚ ነገር እዚ ዝተረኽቦ እንታይ ይኹን? ሞት ይሙት ኢሉ። ማሕላ ከዓ በቃ ከምኣ እያ ትኸውን ብላ ናይ ቀደም ማለት እዩ። ሕጂ ናብ ራሄል ምስ መጸ ከዓ እምበኣር ናብቲ ኮረሻ ናይቲ ትቕላት ዝነበረ መጽዓኛ ምስ መጸ ከዓኒ እምበኣር ናይ ኣዴታተይ ስለ ዝመጸኒ ካብዚ የለዓለን እያ። ኣብኡ ሓቢኣቶ ኣላ። ኣፍ ተዝህልዎ ነይሩስ ኣብዚኣ ኣለኹም በለ ነይሩ ሽዑ። ኣብዚኣ ሓቢኣትኒ ኣላ በለ ነይሩ። ኣፍ ተዝህልዎ ነይሩ ጣዖት ማለት እዩ። ግን ኣፍ ጣዖት ኣፍ የብሉ፣ መለፍለፍ የብሉ። ዝመስል ኣፍ ክህልዎ ይኽእል፣ ግን ዝዛረብ ኣፍ የብሉ። ዝንቀሳቐስ እግሪ የብሉ። ዝሰምዕ እዛን የብሉ። ዝርኢ ኣዒንቲ የብሉ። ሰብ ግን ንሲ ካብ ኣምላኽ ተተፈልዩ ሲ ነቲ ቀሊል ነገር ንክርዳእ እኮ እዩ ዝኸብዶ። ነቲ ኣዝዩ ቀሊል ዝኾነ ነገር ሲ ንክትርዳእ እንታይ ይገብረካ? የሸግረካ እዩ። ሕጂ ዋላ ኣብ ኢሳያስ ምዕራፍ 44 ሲ ነቲ ሓንቲ ገረድ እንታይ፣ ነቲ ሓንቲ ገረድ ማለት ምስ ቆረፅዋ ነቲ ሓደ ገሊኡ ማለት እዩ። መብሰሊ ዕንጨይቲ፣ መብሰሊ ይጥቀምሉ። መብሰሊ፣ ነቲ ሓደ ከዓ መስሓኒ፣ ነቲ ሓደ ከዓ ምስሊ። ካብ ሓንቲ ገረብ ሰለስተ ነገር ማለት እዩ ይጠቅም። እቲ ሓደ ንኸይቆሩ መሞቁ ማለት እዩ። ካብ ሓንቲ። እቲ ሓደ ኸዓ እንታይ? መብሰሊ ዕንጨይቲ፣ መብሰሊ ምግቢ ማለት እዩ። እቲ ሓደ ኸዓ ገለ ጨንፈሩ ኸዓ ናይ ምንታይ? ናይ ገለ ኣምላኽ ኢሎም ከዓኒ ባዕሉ እዚ ይከፈለልና፣ ተቐመጠልና ኢሎም ከዓ ኮፍ የብሉ ማለት እዩ። ተጓዓዝዎ ከዓ ይወስድዎ። ምስኪናይ ማለት እዩ። ሕጂ እዚ ኣማልኽቲ ኣህዛብ እዚ ኣፍ ኣለዎም ኣይዛረቡን፣ እዝኒ ኣለዎም ኣይሰምዑን፣ እግሪ ኣለዎም ድማ ኣይከዱን። ነገር ግን፣ ካብቶም ኣማልኽቲ ኣህዛብ፣ ካብ ኣህዛብ ሓሊፉ እዚ ናብ ህዝቢ ደቂ እስራኤል ከማን እንታይ እዚ ነገር እዚ እንታይ ገይሩ? ኣትዩ ማለት እዩ። ስለዚ፣ ራሄል ብሰንኪ ዝገበረቶ ጣዖት ማለት እዩ። ያዕቆብ ከዓ እዚ ዝተረኽቦ ሞት ይሙት ስለ ዝተባሃለ፣ ስለ ዝበለ፣ ራሄል ከዓ ንቢንያም ክትሓርስ ከላ ካብ መንገዲ እንታይ ኮይና ማለት እዩ? ከይዳ ማለት እዩ። ሽዑ ያዕቆብ ተረዲእዎ ሽዑ። ምዕራፍ 35 ንኽን፣ ምዕራፍ 35 ዘፍጥረት ማለት እዩ። ኣምላኽ ንያዕቆብ ተንስእ እሞ ናብ ቤቴል ደይብ፣ ኣብኣ እውን ተቐምጥ፣ ኣብኣ ድማ ነቲ ካብ ቅድሚ ሓውካ ኤሳው ክትሃድም ከለኻ ዝተገለጸልካ ኣምላኽ መሰውእ ግበር በሎ። ሽዑ ያዕቆብ ንስድርኡን ምስኡ ንዝነበሩ ኩሎም ኣማልኽቱ ኣብ ማእከሎም ዘለዉ ጓኖት ኣማልኽቲ ኣርሕቑ፣ ጽሩይ ክዳውንትኹም ለውጡ፣ ንተንስእ ናብ ቤቴል ንደይብ፣ ኣብኣ ኸዓ ነቲ ብመዓልቲ ጸባይ ዝሰምዓና ዝኸድኮ መንገዲ ምሳይ ዝነበረ ኣምላኽን መሰውእ ገብር እየ በሎም። ኣብ ኢዶም ዝነበሩ ኩሎም ጓኖት ኣማልኽቲ፣ ኣብ ኣእዛኖም ዝነበሩ ቀላብትን ንያዕቆብ ሃብዎ። ያዕቆብ ድማ ኣብ ትሕቲ እቲ ኣብ ጥቓ ሴኬም ዘሎ ድዋ ሓብኦ። ተጓዓዙ፣ ኣብተን ኣብ ዙርያኦም ዝነበራ ከተማታት ድማ ዓቢ ፍርሃት ኣምላኽ ኮነ እሞ ንደቂ ያዕቆብ ከዓ ኣይሰጎግዎምን። ሕጂ ያዕቆብ፣ ንኣምላኽ ንበይኑ ከም ዝምለኽ ይፈልጥ እዩ። ኣምላኽ ተረኺብዎ እዩ። ሕጂ ኣብዚ እንታይ ኢሎም? ናብ ቤቴል ንደይብ፣ ኣብኣ ብመዓልቲ ጸባይ ሰምዓኒ፣ ኣብ ዝኸድክዎ ኩሉ መንገደይ ከዓ ምሳይ ዝነበረ ኣምላኽ እንታይ ገብር እየ? መሰውእ ክገብር እየ። ሽዑ፣ ኣብ መሰውኢ፣ ቅድሚ ምምጻሕካ ግን ክትገብሮ ዝግበአካ ነገር ኣሎ። ምንጻህ ማለት እዩ፣ ምቕዳስ፣ ከም ኣምላኽ ዝብለካ ምዃን። ሕጂ ኣብ ኢዶም ዝነበሩ እንታይ ግበሩ? ጓኖት ኣማልኽቲ። ኣማልኽቲ ነይሮም ማለት እዩ፣ ከምታ ራሄል ዝሰረቐቶ፣ ከምታ ራሄል ዝገበረቶ ማለት እዩ። ካልእ እውን በብወገናት ሓቢኣ መፅያ ነይራ ማለት እዩ። ራሄል ኣጋጣሚ ተረኺባ እምበር፣ ምናልባት ካልኦት እውን ሒዞም መፅኦም ነይሮም ክኾኑ ይኽእል እዮም። ኣይተፃሓፈለይን ግን ከመይ ትመስል። ምኽንያቱ ኣብ ኢድኩም ዘለዉ ኩሎም ኣማልኽቲ እንታይ ግበሩ? ኣብ ኢዶም ዝነበሩ ኩሎም ኣማልኽቲ፣ ኣብ ኢዶም ዝነበሩ ኩሎም ኣማልኽቲ፣ ሓደ ኣምላኽ ነይሩ? ናይ ራሄል ጥራይ ኣይኮነን። ኣብ ኢዶም ዝነበሩ ለከ ኩላ ሰሪቓ መፅያ ክትኸውን ትኽእል እያ። ተለማሚ እወ፣ ኣብ ኢዱ ዝነበሩ ኩሉ። ሕጂ እወ፣ ሕጂ እሳ ስፔሻል ኮይና እምበር ኩላ ነናታ ሒዛ መፅያ ትኸውን ትኽእል እያ። ሕጂ ኣብ ኢዶም ዝነበሩ ኩሎም ኣማልኽቲ እዩ። ብዙሓት ኣማልኽቲ ሒዞም መፅኦም ማለት እዩ። በብወገና ሒዛ መፅያ እያ። ሕጂ በብወገንካ ሒዝካ ዝመፅኻዮ እንታይ ክገብር ኣሎ? ናብቲ ዳስትራሽ ክኸይድ ኣሎ ማለት እዩ። ክኸይድ ክጓሓፍ ኣሎ። ሓደ ኣምላኽ በይኑ ክምለኽ ኣሎ። ኣብ ኢዶም ዝነበሩ ኩሎም ኣማልኽትን ኣብ ኣእዛኖም ዝነበረ ኸዓ፣ ኣብ ኣእዛኖም ዝነበረ ቀላብትን ንያዕቆብ ሃብዎ። ያዕቆብ ድማ ኣብ ትሕቲ እቲ ኣብ ጥቓ ሴኬም ዘሎ ድዋ ሓብኦ። ሕጂ ከም ዘይረኽቦ ገይሩ ሓቢእዎ። ተመሊሶም ከም ዘይምለስዎ፣ ተመሊሶም ከም ዘይረኽቡ፣ ደልዮም ከም ዘይረኽቦ ገይሩ ሓቢእዎ ማለት እዩ ያዕቆብ ከዓ። ሕጂ ሬው፣ እግዚኣብሔር ኣምላኽ ከምቲ ዝብለካ ምስ ኮንካ ዝስዕበካ ነገራት ኣሎ ብድሕሪኡ። ዝመፀካ ነገራት ኣሎ። ናይቲ ዝኾንካዮ ነገር ሲ ውፅኢት ናቱ ትረኽቦ ኣለኻ። ሕጂ፣ ተጓዓዙ፣ ኣብተን ኣብ ዙርያኦም ዝነበራ ከተማታት ድማ ዓበየ ፍርሃት ኣምላኽ ኮነ እሞ ንደቂ ያዕቆብ ከዓ እንታይ ግብሮም? ኣይሰጎግዎምን። እንታይ ምስ ገበሩ ግን? ብዘለዎም ኣማልኽቲ ምስ ኣራገፉ፣ ምስ ደርበዩ፣ ብምሎም ዘይጠቕሙ ኣማልኽቲ ምስ ደርበዩ፣ ሓደ ኣምላኽ በይኑ ምስ ሓዙ፣ እቲ ኩሉ ዝኽእል ኣምላኽ በይኑ ምስ ተወከሉ፣ ተጓዓዙ። ኣብቲ ዝተጓዓዝዎ ኩሉ ቦታ እንታይ ገይሩ? ዓብዪ ፍርሃት ኣምላኽ ከዓ ኮነ። ሃዋርያት እኮ ደፊሩ ክሕወዞም ዝኽእል ሰብ ኣይነበረን እኮ። ምኽንያቱ ዓባይ ኢድ ኣምላኽ ምስኦም ነይራ። መንፈስ ኣምላኽ ብሓይሊ ምስኦም ይዓዪ ነይሩ። ብሓደ ልቢ ከዓ ነይሩ። That's why ሰብ፣ ዝኾነ ሰብ ደፊሩ ሲ፣ ዘይሕወሶም ዝነበረ ማለት እዩ። ስለዚ ኣምላኽ ይመስገን፣ ተጓዕዙ እሞ ኣብቲ ናብ ዙርያኦም ዝነበረ ከተማ ድማ ዓብየ ፍርሃት ኣምላኽ ኮነ እሞ ንደቂ ያዕቆብ እንታይ ገብርዎም? ኣይሰጎግዎም ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣምላኽ ተኸላኺሉሎም ማለት እዩ። ጓኖት ኣማልኽቲ ምስኦም ዝነበሩ ብምሉኦም ኣብ ኣእዛኖም ዝነበረ ብምሉኡ ምስ ተጓሓፉ፣ ምስ ኣቃጸልዎ፣ ብፍላይ ያዕቆብ ከይዱ ምስ ሓብኦ፣ ትውክልቶም ኣብ ሓደ ኣምላኽ ኮይኑ ማለት እዩ። ስለዚ ኣሕዋተይ፣ ትውክልቲ ካብ ሓደ ኣምላኽ ምስ እንተ ደኣ ኮይኑ፣ ዝኾነ ሰብ ኣይሳደካን እዩ። ዝኾነ ሰብ ኣይሳደካን እዩ። ናይ እግዚኣብሔር ሓይሊ ምሳኻ ስለ ዘሎ ኸዓ ሰባት ከዓ ክደፍሩኻ ኣይክእሉን እዮም። ሓይሊ ኣምላኽ ምሳኻ ስለ ዘሎ ማለት እዩ። መንፈስ ኣምላኽ ምሳኻ ስለ ዘሎ። የሱስ ክርስቶስ ጎይታ እዩ። ኣምላኽ ይመስገን። ስለዚ፣ ዓቢ ፍርሃት ኣምላኽ ኾነ። ያዕቆብ ነቲ ምስኡ ዝነበረ ኩሉ ህዝብን ናብታ ኣብ ምድሪ ከነኣን ዘላ ወፁ። ሽዑ ከዓ እንዳበለ ይቕጽል ማለት እዩ። ኣምላኽ ይመስገን። ሕጂ ናይ ብሉይ ኪዳን ብዙሕ ነገር ክነምጽእ ንኽእል ኢና። ብዛዕባ ጣዖት፣ ብዛዕባ ልምምድ ናይ እስራኤል፣ ብዛዕባ ልምምድ ናይ ኣህዛብ፣ ብፍላይ፣ ድሕሪ ውድቀት፣ ድሕሪ ደቂ እስራኤል እዚ፣ ንእግዚኣብሔር ስላሕ ኣቢሎሞ። ጣዖታት እናብዝሑ ላሕ ኣቢሎሞ። ብፍላይ ከዓ ድሕሪ ምምቃል ናይተን ናይ እስራኤል ማለት እዩ። ብፍላይ ከዓ ድሕሪ ሰሎሞን ማለት እዩ። ላሕ ምስ ኣበልዎም እምበኣር እግዚኣብሔር እንታይ ገይሩ ሽዑ? ህዝቢ ኣምላኽ ከም ፍቓድ ኣምላኽ ክኸይድ ስለ ዘይከኣለ፣ ጣዖታት ስለ ዘብዝሐ፣ እምበኣር ጣዖት ዶኹም ደሊኹም? ኣማልኽቲ ዶኹም ደሊኹም? እምበኣር ናብ ኣዝዮም ብዙሓት ኣማልኽቲ ዘለዎ ቦታ ወሲድዎ ማለት እዩ። ብሰንኪ እቲ ዝገበርዎ ደቂ እስራኤል ካብ ፍቓድ ኣምላኽ ብምውፅኦም እስራኤል ናብ መን ተማሪኾም ማለት እዩ? ናብ ባቢሎን፣ ናብ ኣሶር። መጀመርያ ናብ ኣሶር፣ እቶም 10 ነገድ ማለት እዩ። እቶም ዝተረፉ ክልተ ነገድ ከ ናበይ ተማሪኾም? ናብ ባቢሎን ተማሪኾም ማለት እዩ። ኣብኡ ኸዓ ኣማልኽቲ ዒቕ ክሳብ ዝብሎም ከዓ ተገይሮም ማለት እዩ። ጸኒሖሞም ማለት እዩ። ብድሕሪኡ ኣብ እስራኤል እንተ ደኣ፣ ናይ ታሪክ እንተ እስራኤል ምናልባት ተገዲስኩም እንተ ደኣ ኣንቢብኩም፣ ብድሕሪኡ ካብ ምርኮ ምስ ተመለሱ ናብ ጣዖታት ኣይተመልሱን ሽዑ። ምኽንያቱ ዒቕ ክሳብ ዝብሎም ሲ፣ እንታይ ገይሮም ማለት እዩ? ጸጊቦም እዮም። ሓደ ሓደ ግዜ ኣምላኽ እውን ከምኡ ክፈትነካ ይኽእል እዩ። ዒቕ ኢልካ ጸጊብካ ክሳብ ትምለስ ክበካ ይኽእል እዩ። ሞኒኻዮ ሽዑ፣ ባ፣ ኣይደልን ናባኻ ደኣ ምላስ ይሕሸኒ ኢልካ ክሳብ ትምለስ ማለት እዩ። ሕጂ ብድሕሪኡ ናይ ደቂ እስራኤል ምስ ተመለሱ ናይ ጣዖት ምምላኽ ኣይንሪኦሉ። ካልእ ሽግር ተዘይኮይኑ ከምኡታት ኣይንሪኦሎም ኣለና ማለት እዩ። ኦኬ፣ እግዚኣብሔር ኣምላኽ ይመስገን። እሞ ናብ ሓድሽ ኪዳን እስከ ንምጻእ። ሕጂ ናይ ብሉይ ኪዳን ኢና ንዛረብ ጸኒሕና፣ ናባና ኸዓ ንምጻእ፣ ናብ ነብስና። ከም ናይ ሓድሽ ኪዳን ሰባት፣ ከም ናይ ክርስቶስ ሰባት፣ ከም ኣገልገልቲ እግዚኣብሔር፣ ኣገልገልቲ እቲ ልዑል ኣምላኽ። እግዚኣብሔር ኣምላኽ ይመስገን። ሕጂ፣ ኣብ ብሉይ ኪዳን ብዓይንኻ ዝረኣዩ ኣማልኽቲ እዮም ነይሮም። ብዓይንና እንታይ ንገብሮም? ንሪኦም ማለት እዩ። ኣብ ሓድሽ ኪዳን ግን ብዓይንኻ ዘይረኣዩ እዮም። ብዓይኒ ስለ ዘይረኣዩ ከዓ ኣሸገርቲ እዮም። ኣሸገርቲ እዮም ብዓይኒ ስለ ዘይረኣዩ። ናቶም ውፅኢት ዝረአ እምበር ብዓይንኻ ይረኣዩን እዮም። በዓል ሰሳዕ ይረኣዩ ድዮም? በዓል ክትራን ይረኣዩ? በዓል ዝሙት ይረኣዩ? እሱ እኮ ደሓን፣ እቲ በዓል፣ እዞም ፍረ ስጋ ኢልዎም ዘሎ ገላትያ ምዕራፍ 5። ገላትያ ምዕራፍ 5 ፍረ ስጋ ኢልዎም ዘሎ። እዞም ጣዖት እዮም። ኣብ ውሽጡ ከም ዘለዉ። ናቶም ውፅኢት እዩ ዝረአ እምበር፣ ንሶም እኮ ይረኣዩን እዮም። ውፅኢት ናቶም ጥራይ ዝረአ። ገለ ክመፅእ ከሎ ሽዑ ይረአ። ገለ ሕጂ፣ ደሓን ንኺድ እሞ ናብቲ ቃል ኣምላኽ፣ እግዚኣብሔር ኣምላኽ ይመስገን። ቆሎሴ ምዕራፍ 3፣ መጀመርያ ኤፌሶ ምዕራፍ 5 ጥቕሲ 5 ንርኢ ኢና። ኤፌሶ ምዕራፍ 5 ጥቕሲ 5። ኤፌሶን ምዕራፍ 5 ጥቕሲ 5። ኦኬ። ኣመንዝራ ዘበለ ወይስ ርኹስ ወይ ስሱዕ ወይ፣ ንሱ ድማ መምለኽ ጣዖት ኣብ መንግስቲ ክርስቶስ ኣምላኽ ርስቲ ከም ዘይብሎም ፈልጡ። ካልኣይ ትርጉም ዘለዎ የለን ምሽ? ካልኣይ ትርጉም ምናልባት ንጹር ይኸውን እዩ። ኣብ መንግስቲ፣ ቀዳማይ ትርጉም ማለት ዘሎ። ኤኒወይ፣ ደሓን። ቀዳማይ ትርጉም እዩ ሒዘዮ ዘለኹ። ኤኒወይ፣ ደሓን። እቲ እንታይ ክብል ደልየ? እቲ ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኽ ጣዖት ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ሕጂ እንደገና ከዓኒ ኣብ ኮልና መታን ሓደ ዓይነት ኮነልና። ኣብ ቆሎሴ ምዕራፍ 3 ጥቕሲ 5። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። እንታይ ኢሎ ዘርዚርዎም ኣለዉ? ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ነቲ ኣብ ምድሪ ዘሎ ኣካላትኩም ቅተሉ። እዚ ከምዚ ሕጂ ናይ ቀደም ዝግበር ዝነበረ ወይ ሕጂ እውን ስቲል ዝግበር ዘሎ ኣካላቶም ምቑራጽ ማለት ኣይኮነን። እዚ ፊዚካሊ ኣካላቶም ምቑራጽ ማለት ኣይኮነን። ሕጂ ፊዚካላዊ ኣካላትካ ተቖሪጹ ውሽጥኻ እንተ ዘይጥዕዩ ትርጉም የብሉን። ኣይኮነን ድዩ? ከትርን ስስዐን ብምሉእ እቶም ፍረ ስጋ ውሽጥኻ እንተ ሃልዮም ሲ ኢድካ ተቖሪጻ፣ ሓንቲ ዓይንኻ ዓዊራ እንታይ ፋይዳ ኣለዎ? እግዚኣብሔር ምስኡ ኣይኮነን። እንታይ ሽሙ? ፐርፐስ ናይ እግዚኣብሔር ምስ ውሽጥኻ እዩ። ካብ ውሽጢ ናብ ደገ እዩ። ናይ ሓድሽ ኪዳን ካብ ውሽጢ ናብ ደገ እዩ። ካብ ውሽጢ ናብ ምንታይ? መጀመርያ ውሽጥኻ ትልወጥ። ናይ ቀደም ግን እንታይ እዩ? ካብ ደገ ንውሽጢ ክኸውን ከዓ ስለ ዘይከኣል ማለት እዩ። ስለዚ ነቲ ኣብ ምድሪ ዘሎ ኣካላት ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። እዞም ብምሉኦም፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ ገላትያ እውን ምስ ተለከምናያ ጽቡቕቲ እያ። ገላትያ ምዕራፍ 5 እቲ 17፣ እቲ ግብሪ ስጋ ግሁድ እዩ፣ ንሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዐ፣ ሻራ፣ ምፍላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ ከም ዝመሰለ ካልእ እውን። እቶም ከምዚ ዝመሰሉ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ እዩ። ስለዚ ንሕና እንታይ ኢና? ብዙሕ ግዜ እንታይ ንብል መሲልኩም? ነዞም ከባቢና ጥቓ ጎንና ዘለዉ ሃይማኖት ንዖም መታን ክነቆናጽብ ኢልና፣ ንስኻትኩም እኮ ኣማልኽቶም ተምልኹ፣ በዓል እከለ ኣማልኽቲ፣ በዓል እከለ ኢልና ሕጂ ብዙሕ እንታይ ንገብሮም ኢና ማለት ኣብ ልዕሊኦም ሸሸ ክንብል ንፍትን ኢና። ማለት ዝገበሮ ቁኑዕ ማለት ኣይኮነን፣ ግን እቲ ናትና መጀመርያ ክንኮኖ ዝግበአና ነገር ከይረኣና፣ እቲ ኣባና ዘሎ ነገር ከይረኣና፣ እቲ ኣብ ውሽጥና ዘሎ ክትራን ከይረኣና፣ እቲ ኣብ ውሽጥና ዘሎ ብዙሕ ዓይነት ጣዖታት ማለት እዩ ከይረኣና። ጣዖት ባይ ዘ ወይ ንኣምላኽ ዝኽልክለካ ነገር እዩ። ኣምላኽ ፍጹም ኣይርእየካን ጣዖት ኣብ ውሽጥኻ ተልዩ። ሕጂ ከትሪ ስስዐ ኩሎም እቶም ፍረ ስጋ ኣብ ውሽጥና እንተ ሃልዮም ሲ ንኣምላኽ ከመይ ጌርካ ትርእዮ? ኢድ ኣምላኽ ከመይ ጌርካ ኣባኻ ትኸውን? ከመይ ጌርካ እግዚኣብሔር ኣይሰምዐንን ትብል ሽዑ? ዋ፣ እግዚኣብሔር ከልኪልካ እኮ ኢኻ ዘለኻ ብናትካ ጣዖታት ጌርካ። ከመይ ጌርካ ኣምላኽ ኣይሰምዐንን ክትብል ሽዑ? ከመይ ጌርካ ንኻልእ ታሽም ትገብር፣ ትወቅስ? መጀመርያ ኣብ ቃል ኣምላኽ እኮ፣ ኣብ ዓይንኻ ዘሎ ጉንዲ ዘይረኣኻሲ ኣብ ዓይኒ ሓውካ ዘሎ በስር። ጉንዲ ኣብዚ ከምዚኣ ተላሲ ትኽልክለካ እያ። ነታ ንእሽተይ በሰር ናይ ሓውካ እንታይ ትገብራ? ትሪኣ ማለት እዩ። ሕጂ መጀመርያ ሲ እቲ ክንኮኖ ዝግብኦ ንኹን እሞ ሽዑ ንእርም ማለት እዩ። ሽዑ ንዛረብ። ስለዚ እቶም ኣብ ውሽጥና ዘለዉ ጣዖታት ማለት ጽልኢ ክኸውን ይኽእል። ጽልኢ ጣዖት እዩ። ክፍኣት ጣዖት እዩ። ስስዐ ብምሉኦም እቶም ፍረ ስጋ ኣብ ውሽጢ ኣብዚ ተዘርዚሮም ዘለዉ ብምሉኦም እንታይ እዮም እዚኦም? ጣዖት እዮም። ጣዖት ከዓ ከምቲ ናይ ዓንተቦ ክንብሎ ዝጸንሓ ብሉይ ኪዳን ጣዖት ኣብ ቦታ ኣምላኽ ዝቕመጥ እዩ። ኣብቲ ኣምላኽ በይኑ ክቕመጦ ዝግባእ ስፍራ ትቐምጦ እሞ ኣምላኽ ከይትርኢ ይኽልክለካ። The same thing ሕጂ ከዓ እዞም ተዘርዚሮም ዘለዉ ነገራት እንተ ደኣ ኣብ ውሽጥና ሃልዮም ኣምላኽ ከመይ ጌርና ክንርኢ ሽዑ? ሽዑ ብኽያት ክመጽእ ይኽእል እዩ። ኣምላኽ ኣይሰምዐን፣ ኣነስ ከመይ ዝኸውን ዘሎ ኢልካ ሕጂ ኮምፕሌን ትገብር ሽዑ። ነገር ግን ኣብ ውሽጥኻ ዘሎ ጣዖታት ንኣምላኽ ካብ ምርኣይ ዓጽዩካ ዘሎ ነገር ግን እንታይ ግበሮ? ኣውድቆ። ሕጂ ክወድቅ ከሎ ከዓ ብቐሊል መቸም ኣይወድቕን እዩ። ክሌም ኣይትኸውን እያ። ክሌም ኣይትኸውን እያ። እዚኣ ውሽጥኻ ዘሎ ብምሉእ ነገር ብምልምማድ እያ ትኸውን። መንፈሳዊ ነገር ብምልምማድ እያ ትኸውን። እምበር ብምእዋጅ እውን ኣይትኸውን እያ። ኣብ ዝእወጆ ቦታ ክትእውጅ ትኽእላ፣ ኣብ ዝእወጆ ቦታ። ነገር ግን ጽልኢ ብኣዋጅ ኣውድቆ ኣለኹ፣ ክፍኣት ብኣዋጅ ኣውድቆ ኣለኹ ኢልካ ሕጂ እንታይ ኣይገብርን እዩ? ኣይብልን። ይኹርዓልካ ከማን ከምዚ ኢሉ። እንታይ ደኣ? ንሓውካ ብምፍቃር ብምልምማድ። የሱስ ክርስቶስ እኮ ንዓና ከፍቅረና እንከሎ፣ እታ ፍቕሪ ብመስቀል ክትግለጽ ከላሲ፣ ኣሜን ሃሌሉያ ኣቦይ እናበለ ኣይኮነን ተቐቢልዋ። እንታይ ደኣ? ኤሎሄ ኤሎሄ ላማ ሰበቕታኒ። ነታ ፍቕሪሲ ብቃንዛ እዩ ክገልጽ ከሎ። ስለዚ እናተጸመምካ እዩ። ንሓውካ ተፍቅሮ እንታይ ገብረካ? እናተጸመምካ። ኣይጠዓመን። መታን ንስኻ ክስራሕ ደልዩ ዘይጠዓመካ ኣይኮነን ድዩ? መታን ንስኻ ክስራሕ ደልዩ ሲ ኣምላኽ መጺኡ ካብ ሰማይ መቸም ከምዚ ከምዚ የብለካን እዩ፣ ከምዚ ይብል። መታን ንስኻ ክስራሕ ግን ኣሰጋሪ ሰብ ዋላ ኣብ ጎንኻ ክኸውን ይኽእል እዩ። ብምንታይ ደኣ ገይሩ ክሰርሐካ ኣምላኽ? ብሓውካ ገይሩ ክሰርሐካ እኮ። ንስኻ ብሓውካ ትስራሕ፣ ንስኻ ብኣኻ ይስራሕ ማለት እዩ። የሱስ ክርስቶስ ጎይታ እዩ። ስለዚ እዞም ኣብዚ ዘሎ ብምሎም ጣዖታት እንታይ ኢና ንገብሮም? ብምልማድ እንታይ ንገብሮም? ነጥፎም። ብምልማድ እንታይ ንገብሮም? ነጥፎም። እግዚኣብሔር ኣምላኽ ይመስገን። ስስዐ ዲኻ ቀስ እንዳበልካ ትገብሮ። በተለይ እስኻ ንኣምላኽ ብዘግዛእካዮ መጠን፣ እስኻ ንኣምላኽ ብዝሃብካዮ መጠን፣ እቶም ኣብ ውሽጥኻ ዘለዉ ጣዖታት እንታይ ይነገሩ፣ እንታይ ይገብሩ እንዳወፁ፣ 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 እንዳወፁ ይኸዱ። እንዳተኣለዩ ኣለዩ፣ ምስ ተኣለዩ ከዓ እንታይ ሽዑ? ብምልኣት ፍቓድ ኣምላኽ ክትገብር ከዓ ይኽእል ሽዑ። ኣምላኽ ክትሰምዕ ከዓ ትኽእል ሽዑ። ኣምላኽ ክትርኢ ከዓ ይኾነልካ ሽዑ። ምኽንያቱ ስለ ዝኸዱ። ከም ቦታ ኣምላኽ ሒዞም ዝነበሩ ነገራት ብምሉእ እንታይ ዝገበሩ? ስለ ዘግለሱ ማለት። ሕጂ እስከ ንእሽተይ ከዓ ክኣቱ። ንእሽተይ ከዓ ክኣቱ ማለት እዩ። ሕጂ ኣይትቀየምሉ ኢኹም። እንቀየምና ምሽ? ምኽንያቱ ኣርሒቕና ኢልና ኢና። ኣዊጅና ኢልና ኢና። ኣብዚ ግዜ እዚ ከይሓሰና ማለት እዩ። ንስኹም ኩልና ማለት ንፋለጥ ኢና። ማለት ኩሉ እንተዘይፈለጥናስ ገለስ ንኩልና ሒዝዎ ዘሎ ነገር ተራእየ ኣብዚ ግዜ እዚ ሶሻል ሚድያ እዩ። ኣይኮነን ድዩ? ሶሻል ሚድያ፣ ብፍላይ ፌስቡክ ዝበሃል ነገር። ኣነ ባይ ዘ ወይ ገሊኡ የብለይን። ዋላ እቲ በዓል ስናፕቻት፣ እቲ ቲክቶክ ድዩ ገለታት የብለይን። እዞም ኢንስታግራም ገለ ብምሉኦም የብለይን። ኮነ ኢለ ኻ ዘይብለይ። ፌስቡክ ኣለኒ፣ የለኻ ክትገብር ስለ ዘይደሊ። ኣላትኒ እያ። የብለይን፣ ካብቶም ብዙሓት ግን የብለይን። ፐርፐስ ከምኡ ገይረ ማለት እዩ። ንግዜይ ክሰርቁኒ ስለ ዘይደልዮም፣ ንግዜይ ክወስዱኒ ስለ ዘይደልዮም፣ ኣትሊስት እንተወሓደስ ገሊኦም ተገብረሎም ማለት እዩ። ክቕንሶም ኣለኒ ኢለ ሓሲበ ኣይጥቀመሎምን እየ። ሕጂ ተራሪኹም ግን ሙሉ መዓልቲ ቪድዮ ንርኢ። ፌስቡክ ከዓ እንታይ ይገብሩ? ሓንቲ ክልእ ምስ መፀትካ፣ ኣይ፣ እዚኣ ነገር እዚኣ ዝፈትይዋ ኢሉ ከዓ ምምሳዕ ንዓ ትመስል ይሰደልካ ማለት እዩ። ልክዕ ንዓ ትመስል ይሰደልካ። ኦልሬዲ ማለት ሲ፣ ዲዛይን ኮይኑ ዝተሰርሐ ስለ ዝኾነ ማለት እዩ። ልክዕ ንዓ እዚኣ ይፈትዋ ኢሉ ይሰደልካ ማለት እዩ። ካልእ ይስደል፣ ነታ ዝረኣኻያ ትመስል ገይሩ፣ ዝበዝሕ ግዜ ንዓ ትመስል ይሰደልካ። ኣይ፣ እዚኣ እስከ ክሪኣልካ ሽዑ፣ ኣብ ሓንቲ ቪድዮ 10 ደቂቕ፣ ንዓ ትመስል 20 ደቂቕ። ሽዑ እንታይ ትብል? መጽሓፍ ቅዱስ ኣይተንብብ። ግዜ ዘይብለይ። ግዜ የብለይን። ወይ 10፣ 10፣ 10 ተደሚሩ እኮ ክንደይ ይኸውን እዩ? 4፣ 5 ሰዓት እውን ክኸውን ይኽእል እዩ። ተደማሚሩ። ሕጂ ነቲ ኣምላኽ በይኑ ክገዝኣሉ ዝደሊ ግዜ ካልእ ስፍራ ኣብ ልብና ሂብናዮ ማለት እዩ። ሕጂ ባይ ዘ ወይ ኣብ ሓደ ሓደ ግዜ ከዓ ኣብ ፌስቡክ ብዙሕ ኮመንት ብዙሕ ይኩን ከኣ ብዙሕ ኣይህብ ሰብ ኣብ ፖስት እውን ኣይገብርን ብዙሕ። ሕጂ ኣይትግበሩ ይኩም ዘለኩም ዘለኹ ሕጂ ገለ ሰባት ክወቅስ ኢለ ኣይኮንኩን። ኤኒወይ ግን እቲ ዘሎ ኩነታት ማለት እዩ። ሕጂ ገሊኡ ሰብ ኮመንት ስለ ዘይገበርካሉ ይቁጣዓካ። እንታይ ኮይኑ እዚ ንእከለ ኮመንት እናሃበስ ንዓይስ ኣነስ ሕጂ ኢሉ ካብ ባዶስ ይቕየመልካ። ካብ ባዶ እኮ ኣልዕል ኣቢሉ ኮመንት ምሃብ ዘይሃበ ናይቲ ሰብ ጉዳይ እዩ። ሽዑ ክተማለስ ኢልካ ብካልእ ካልእ ሰብ ኮመንት ትህብ ኣላ ማለት እዩ። ሕጂ ገሊና ከዓኒ፣ ንእከለሲ እዚ ወዲሲ ኮመንት ክህብ ኣይነበሮን፣ ላይክ ክገብረሉ ኣይነበረን ኢልና ከዓ ባዕልና እንታይ ንገብር ማለት እዩ፣ ጃጅ ንገብር ማለት እዩ። ሕጂ፣ ከም ዝበልኩም ኣነ ብዙሕ ሼር ኣይገብር፣ ብዙሕ ኮመንት እውን ኣይህብን እየ። ስለዚ ኣነ ካብ ቂምታ ወዲ ቂምታ ደሓን ናጻ እየ። ብዙሕ ከምኡ፣ ብኸምኡ ዓይነት ኣተሓሳስባ ተራ ሓሲብና ማለት እዩ። ሕጂ እንታይ ክብለኩም ደልየ፣ ኣብ ጥቃቅን ነገራትና እንታይ ንገብር? ንጸባጸብ። ይሃብካ፣ ይሃብካ፣ በቃ ናይ እዚ ጉዳይ፣ ስለምንታይ እሞ ትቁጥዖ? ቅየመሉ። ገሊና ኸዓ ብኮመንት ጌርና ክንሓድር፣ ኣታ በሎ ኮመንት ጌርካ ብልካ፣ ኮመንት ጌርካ ምድብዳብ ኣሎ ማለት እዩ። ሕጂ ንግዜና ሰሪቑ ዘሎ ብፍላይ እዚ ናይ ፌስቡክ ኩነታት ኣነ ብጣዕሚ ዝገርመኒ። እግዚኣብሔር ካብዚ ነገር እዚ የውፀና። ኣምላክ ከኣ ንኸነወፀካ ሓይሊ ይሃበና። ሓደ ሓደ ግዜ እውን ስለ ዝበልካ እውን ኣይኮነን። ግን ሓንቲ ነገር ግን እንታይ ንፈልጥ መስልኩም? ናብ ኣምላኽ ብዝቐረብካሉ መንገዲ ነቲ ክኸይድ ዘይክእል ዝመስለካ ነገር፣ በብሓደ እንታይ ክገብሮ ይኽእል? ክቐርፎ ይኽእል እዩ። መብዛሕትኡ ፌስቡክ ንገብሮ፣ I'm sure ንዝበዝሕ ማለት እዩ፣ ንኽንረአ ኢና። ኣይኮነን ድዩ? ከይሓስና ንዛረብ እስከ። ንኽንረአ በጀካ እቲ ሓደ ሓደ ግዜ ንኽነመስግን ኢልና ንገብሮ ነገር፣ ፖስት ንገብሮ፣ ዋላ እተን ንገብረን እውን መሪጽና ንገብረን፣ ኣይኮነን ድዩ? እዚኣስ ንፌስቡክ ትበቅዕ ዶ ትኸውን? ኣይ፣ ኣይትበቅዕን እያ። እዚኣስ ኢልና እንታይ ንገብር? ኣጻሪና እታ ዝሓሸት ስእሊ ንገብር ማለት እዩ። ሕጂ ጽቡቕ እቲ ምግባርና ግን ግዜና ዝወስድ ነገራት ግን ክኸውን የብሉን። ንግዜና ዝሰርቕ ነገራት ግን ክኸውን የብሉን። ብፐርፐስ ክንገብሮ ከለና ትምህርቲ ሓዘል ዝኾነ ነገር ክኸውን ከሎ፣ ምሻሎ፣ ከምኡ ዓይነት እንተ ደኣ ኮይኑ ጽቡቕ ኮይኑ ይስምዐና እምበር፣ ብምሉእ ዘሎ ሰብ ሶሻል ሚድያ ዘሎ ብምሉእ ነገር ካብ ቪድዮ ከዓ ተወዲኡ ከዓ ኣይውዳእን እዩ። ኣይውዳእን እዩ። ወዲእኩሞ ትፈልጡ እንዴ? I don't know። ኣይውዳእን እዩ። ናይ ፌስቡክ ኣሎ፣ ናይ ዩቱብ ኣሎ። እከለ ርኢኻያ ዶ ይብለካ። ሰብ ከዓ ይሰደልካ እሞ ዝኾነ ሊንክ ይሰደልካ። ድሓር ንስኻ ስለ ዝበዝሐካ ብዙሕ ቦታ ስለ ዝናየ ብዙሕ ሰብ ስለ ዝመጸካ ኣይትሪኦን ኢኻ። እዛ ከምዚኣ ዝመስለካ እከለ መዓልቲ ሰደድኩልካስ ርኢኻያ ዶ ትብሎ። ኣይረኣኽዋን። ሽዑ ይቕየመልካ። ዋይ እንታይ ኮይኑ ዘይረኣየለይ ናተይ ደኣ። ኩሉ ተገዲሰ ሰይደሎሲ። ግን ንኹሉ ክትሪኦ ግዜ ኣለካ ድዩ? ግዜ ኣለና ድዩ ንኹሉ ክንሪኦ? ኣይ፣ ናይ ግዴታ እውን ኣይኮነን። ስለዚ ኣምላኽ ይመስገን፣ እቲ ንኣምላኽ ዝግባእ ግዜሲ ንኻልእ ኣይነእትወሉ። ኩሉስ ብዓቐን ዳ ይኹን። ብዓቐን ይኹን፣ እግዚኣብሔር ኣምላኽ ይመስገን። ኣይኮነን ድዩ? ተጠቐሙ ኣይጠቐሙ፣ እቲ ናትኩም ናይ ርእስና ጉዳይ ግን ብዓቐን እንተ ደኣ ኮይንና፣ ኣምላኽ ዝፈቱ ማለት እዩ። ነቲ ኣምላኽ ዝግብኦ ቦታ፣ እቲ ኣምላኽ ዝግብኦ ግዜ፣ ንኣምላኽ ዝግብኦ ስፍራ ንኣምላኽ ጥራይ እዩ። እግዚኣብሔር ኣምላኽ ይመስገን። ኣብ መጨረሻ ማለት እዩ። እሞ ብኸመይ ኢና ካብ ጣኦታት እንሕሎ? ሕጂ፣ መቸም ቁስሊ ነኺእኻ ጥራይ ኣይኮነን ዝኸይድ። መድሃኒት ከዓ ተምጽእ ኣለካ። ካብ ጣኦታትና ብኸመይ ኢና ንሕሎ? ብኸመይ ኢና ንወጽእ? ብኸመይ ኢና ንወጽእ ካብ ጣኦታት? ሕጂ ካብዞም ክራባታ ዝገበሩ ጣኦታት ማለት እዩ። ካብዞም ምሳና ዘለዉ፣ ውሽጥና ዘለዉ ዘይረኣዩ፣ ነገር ግን ናቶም ፍረ ነገር፣ ናቶም ውጽኢት ግን ዝረአ ማለት እዩ። ሓደ፣ ዓንተቦ እውን ጠቒሰ ነይረ፣ ምዕራፍ 35 ፍጥረት ዘለዉ፣ ብንስሓ ናብ ኣምላኽ ምምላስ እዩ። ንምንታይ እምረ? ብንስሓ ናብ ኣምላኽ ምምላስ ማለት እዩ። ኢያሱ ምዕራፍ 24 ጥቕሲ 15 እውን ክነብቦ ንኽእል ኢና። ኢያሱ ምዕራፍ 24 ጥቕሲ 15። ካልእ ከዓ ብመንፈስ ምምልላስ። ብምንታይ? ብመንፈስ ምምልላስ። ኣብታ ዘንበብናያ ዓንቶ ኣብ ገላትያ ምዕራፍ 15 ጥቕሲ 16፣ 15፣ ምዕራፍ 5 16። እወ፣ ምዕራፍ 5 ጥቕሲ 16፣ ገላትያ ማለት እዩ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ብምንታይ ተመላለሱ? ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። እዞም ትምኒት ስጋ ክንፍጽም ዝግብኡና፣ ዝገብሩና ነገራትኩም እዞም ጣኦታት እዮም። ኣብ ውሽጥና ዘሎ ጣኦት እኮ ትምኒት ስጋ ንክንፍጽም ዝገብረና። ኣብ ውሽጥና ዘሎ መንፈስ ኣምላኽ መቸም ትምኒት ስጋ ንክንፍጽም ኣይገብረናን እዩ። እንታይ ደኣ ፍረ መንፈስ ቅዱስ እናፍረና ንክንከይድ ዝጠቕመና። ስለዚ፣ ኣነስ ብመንፈስ ተመላለሱ እሞ እንታይ ይገብሩ? ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። እግዚኣብሔር ኣምላኽ ይመስገን። ስለዚ ብመንፈስ እንተ ደኣ ኩሉ ግዜ ትመላለስ ኮንካ፣ ስራሕ መንፈስ እንተ ደኣ ኩሉ ግዜ ተቋጽሮ ኮንካ፣ ትገብሮ ኮንካ፣ ናይ መንፈስ ነገር ኩሉ ግዜ ውሽጥኻ እንተ ደኣ ዝዓብሎ ኮይኑ፣ ብሓሳብ ትገብሮ ድዩ፣ እትሪኦ ድዩ፣ እትሰምዖ ድዩ፣ ናይ መንፈስ ቅዱስ ነገር እንተ ደኣ ዝቐብልሎ ኮይኑ ነገራት፣ ሽዑ ትምኒት ስጋ ዝበሃል ኣይመጽእን እዩ ሽዑ። ምኽንያቱ መንፈስ እግዚኣብሔር ስለ ዝቆጻጸርካ። ስለዚ ብመንፈስ ተመላለሱ እሞ ትምኒት ኣይትገብርኩም፣ ትምኒት ስጋ ኸዓ ኣይክትፍጽሙን ኢኹም። ስለዚ ሓንቲ መፍትሒ እዚኣ፣ ብመንፈስ ምምላስ፣ ኩሉ ግዜ ብመንፈስ ምምላስ፣ ናይ መንፈስ ነገር ምፍታሕ። ኦኬ፣ ካልእ ኸዓኒ ግብሪ ስጋ ብመንፈስ ምቕታል። ነታ ግብሪ ስጋ፣ ነታ ግብሪ ስጋ ኸዓ ብምንታይ ምቕታል? ብመንፈስ ምቕታል። ሮሜ ምዕራፍ 8:12 ክነውጽና። ናይ መጨረሻ ሓሳብ፣ እግዚኣብሔር ኣምላኽ ይመስገን። ሮሜ ምዕራፍ 8:12። እምበኣርሲ ኣሕዋተየ፣ ከም ስጋ እንተ ነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩም ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውሉድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ሕጂ እታ ኣብ ምዕራፍ ጥቕሲ 12ን 13ን ዘላ እየ ደልያ ሓሳብ ማለት እዩ። እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩም ግና እንታይ ትገብሩ ኢኹም? ነቲ ግብሪ ስጋ ብናይ መንፈስነት ተመሳሳሊ ምስ ዝበልኩም ማለት እዩ። ብመንፈስ እንተ ደኣ ብህይወት እንተቐተልኩም፣ ነቲ ግብሪ ስጋ ብመንፈስ እንተቐተልኩም ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ከም ስጋ ክንነብር ነቲ ስጋሲ ሰብ ዕድኡ ኣይኮናን። ስለዚ ነቲ ግብሪ ስጋ ብምንታይ ትቕተል? ብመንፈስ። ኣሜን ዶ? ንግብሪ ስጋ ብመንፈስ፣ ብመንፈስ፣ ብሓሳብ መንፈስ፣ ብቓል ኣምላኽ ሜዲቴት ብምግባር ብኡ ኻ ክትስዕሮ ትኽእል። እምበር ብኣዋጅ ኣይከውንን። ኣይሪሴቭ ማለት ትኸውን እዚኣ ብምቕታል እያ ትኾን ማለት እዩ። ኣምላኽ ይመስገን። ስለዚ እግዚኣብሔር ካብቶም ዘለዉ ኣብዚ ተዘርዚሮም ዘለዉ ጣዖታት ንክሕሎ እግዚኣብሔር ይርደአና። የሱስ ክርስቶስ ጎይታ እዩ። ሃሌሉያ። ክንጽሊ ኢና። እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ኢየሱስ፣ ኢየሱስ። እግዚኣብሔር እስከ ንህይወትና፣ ህይወትና ከምቲ ኣምላኽ ዝብላ ንኸይትኸውን፣ ከም ፍቓድ ኣምላኽ ከይትኸውን፣ ብመንፈስ ከይንመላለስ፣ ግዜ ዝወስድ ነገር፣ ግዜና ዝበልዕ ነገር፣ ካብቲ ክኾኖ ዝግብኦ ነገር፣ ካብቲ ግቡእ ዝሓልፍ ነገር፣ ካብ ዓቐኑ ዝሓለፈ ነገር። እግዚኣብሔር ይመስገን። እስኪ ሎሚ ኣምላኽ፣ እስኪ ሎሚ ግዜ ከስተኻኽል፣ እቲ ንኣምላኽ ዝግባእ ነገር ንኣምላኽ ክህብ፣ ኣብ ግዜ ማናጅመንት ክገብር እግዚኣብሔር። ናይ ዓለም ነገር ኩሉ መሊኡ ስለ ዘይመልእ፣ እግዚኣብሔር ናባኻ እስኪ ምምላስ ክኾነኒ፣ ናባኻ ምጥባቕ ክኾን እዩ። ንሓሳብ ስጋ ብመንፈስ እናቐተልኩ እግዚኣብሔር፣ ብመንፈስ ቅዱስ እናተመላለስኩ እግዚኣብሔር ኣምላኽ ንዓኻ ክመስል ኩሉ ግዜ ንስኻ ትገብሮ፣ ንስኻ ትብለኒ ጥራይ ክገብር እግዚኣብሔር፣ ብሓሳብ መንፈስ ጥራይ ክመላለስ እግዚኣብሔር፣ ብቓልካ ጥራይ ክመላለስ እግዚኣብሔር። ሃሌሉያ። ኢየሱስ፣ ብሽም የሱስ ክርስቶስ ስም እግዚኣብሔር ንነፍሲ ወከፍና ርድአና እግዚኣብሔር። ንነፍሲ ወከፍና እግዚኣብሔር ጎይታ ሰራዊት ሆይ፣ ብፍላይ ካብዚ ዘሎ ሶሻል ሜድያ ኩሉ ግዜና ዝወስድ፣ ዓቕምና ዝወስድ፣ መንፈስና ዝጎድእ፣ ኣካይዳና ዝጎድእ፣ ጽቡቕ ልምምዳትና ዝጎድእ፣ ዝነበረና ጽቡቕ ነገር ዝወስድ ኣምላኽ ነዚ ነገር እዚ እግዚኣብሔር ጎይታ ሰራዊት ሆይ፣ ኣብ ግዜና ማናጅመንት ክህልወና፣ እቲ ስሩዕ ዝኾነ ግዜ ክንጥቀም እግዚኣብሔር፣ እቲ ንዓኻ ዝግባእ ጥራይ ግዜ ንዓኻ ክንህበካ እግዚኣብሔር፣ ኣብ ውሽጥና ንስኻ በይንኻ ክትነግስ ዝግበአካ፣ ኣብ ልብና ንስኻ በይንኻ ክትነግስ ዝግበአካ። ነገር ግን እግዚኣብሔር ካልኦት ነጊሶም ዘለዉ ነገራት ሎሚ ይውፁ እግዚኣብሔር፣ ሎሚ ይተኣለ እግዚኣብሔር፣ ብሽም የሱስ ክርስቶስ ሎሚ ይተኣለ እግዚኣብሔር። ሃሌሉያ። ብሽም የሱስ ክርስቶስ ስም ናባኻ ምጥባቕ ይኹነልና እግዚኣብሔር። ዓለም ኩሉ መሊኡ ስለ ዘይመልእ፣ ዓጊሙ ስለ ዘይዓግብ፣ ተዓቢሱ ስለ ዘይዕበስ እግዚኣብሔር፣ ኣባኻ ግን ኩሉ ምልኣት ኣሎ እሞ እግዚኣብሔር፣ ናባኻ ምምላስ ይኹነልና፣ ናባኻ ምምላስ ይኹነልና እግዚኣብሔር። ብመንፈስ ቅዱስ ኩሉ ግዜ ክንመላለስ እግዚኣብሔር፣ ሓሳብ መንፈስ ጥራይ ክንገብር እግዚኣብሔር፣ ቃል ኣምላኽ ዝብሎ ጥራይ ክንገብር እግዚኣብሔር። ሃሌሉያ። እግዚኣብሔር መንፈስ ቅዱስ ርድአና እግዚኣብሔር። ነቲ ንብሎ ክንነብሮ እግዚኣብሔር፣ ነቲ ንዛረቦ ክንገብሮ እግዚኣብሔር፣ ነቲ ንሰብኮ ክንገብሮ እግዚኣብሔር፣ ነቲ ንመኽሮ እውን ንባዕልና ክንነብሮ እግዚኣብሔር ርድአና። ሃሌሉያ። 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 ኣንታ ረዳኢ፣ ብቓልካ ተዛሪብካና ኢኻ እግዚኣብሔር ኣምላኽና፣ ነመስግነካ ኣለና። እወ፣ ጣዖት ኮይኑ፣ መኸላእታ ኮይኑ፣ ፍቓድና ከይነግዝኣካ ዝገበረና ዘበለ ኩሉ እግዚኣብሔር ኣምላኸይ፣ በዚ ሰዓት እዚ ክቑረጽ፣ ናብ ውሳኔ ኣቢልካ ክትወስደና እግዚኣብሔር ኣምላኸይ። ትምኒት ስጋ እንዳቐተልና እግዚኣብሔር ኣቦይ ብመንፈስ ክንመላለስ፣ ኣብ ቤትካ ምዕባይ ክኾነልና እግዚኣብሔር ኣምላኸይ፣ እቲ ሰናይ ዝኾነ ፍቓድካ ምቕባል ክንከምን እግዚኣብሔር ኣቦይ፣ ንዓኻ ጥራሕ ክንጥምት እግዚኣብሔር ኣምላኸይ ረዳኢ ኢኻ እሞኒ ንዓኻ ንእመን ኣለና። ሓንቲ ነፍሲ እግዚኣብሔር ኣቦይ በዚ ሰዓት እዚ ከይተተንከፈት ከይትወፅእ፣ በቲ ህያው ዝኾነ ቃልካ እግዚኣብሔር ኣቦይ ተንኪፍካስ ውሳኔ ወሲና ክትወፅእ እግዚኣብሔር ኣቦይ ነፍስና ክትገብር በዚ ሰዓት እዚ ንዓኻ ክትግዛእ፣ እቲ ዘየድሊ ዘበለ መዓልቲ መዓልቲ ክቁረጽ ምእንታን እግዚኣብሔር ኣቦይ እስኻ ፈቓድካ እዩ ጸጋኻ መዓልቲ መዓልቲ ክትውስኸና፣ ብጸጋኻ ክትዕበየና፣ ነዚ ቃልካ ድማ ተኣሚንና እግዚኣብሔር ኣቦይ ንሕና ድማ ፈቓድና ክንግዝእ ደጋጊምካ ኣብ ጸሎት ተዛሪብካና፣ ኣብ ኣምልኾ ተዛሪብካና። ሕጂ ድማ እግዚኣብሔር ኣቦይ እቲ ህያው ዝኾነ ቃልካ ኣብ ውሽጥና ህይወት ኮይኑ እግዚኣብሔር ኣቦይ ይሰርሕ ስለ ዘሎ የመስግነካ ኣለኹ። ስለ ዝነበረና ግዜ እግዚኣብሔር ኣምላኸይ የመስግነካ ኣለኹ። ስለ ኣሕዋተይ የመስግነካ ኣለኹ። ሓንቲ ዕዳ እያ ዘላህና እግዚኣብሔር ኣቦይ፣ ትምኒት ስጋ ኣይኮነን፣ ግን እቲ ስኻ ደፍቀርካና ፍቕሪ ኣብ ውሽጥና ህያው ክትከውን፣ ነንሕድሕድና ክንፋቐር እግዚኣብሔር ኣቦይ በዚኣ ክንጅምር፣ ፈቓድና ግን ኣቐዲምና ንዓኻ ክነግዝኣካ እግዚኣብሔር ኣምላኸይ፣ እዚ ስለ ዝኾነ እቲ ህያው ቃልካ ኣኽቢርና ንወፅእ ኣለና። ኣብ ቤትካ ክንመጽእ ከለና እግዚኣብሔር ኣቦይ ተኣማሚንና ኢና መጺና፣ ተስፋና ሓዲስና፣ ሓጎስና ኣበርቲዕና፣ ኣብ ውሽጥና ዘሎ ሰላም እግዚኣብሔር ኣቦይ የዕቢና ከም ንወፅእ፣ ባህ ኢልና ከም ድመጻና እግዚኣብሔር ኣቦይ በዚ ቃልካ ድማ ተጸናኒዕና ኣለና፣ ነመስግነካ ኣለና። በርቲዕና ንወፅእ ኣለና እሞኒ ነመስግነካ ኣለና። ተባረኽ እግዚኣብሔር ኣምላኽ፣ ተባረኽ እግዚኣብሔር ኣምላኽ። ክብሪ ኩሉ ንዓኻ ይኹን ጎይታ ኢየሱስ ክርስቶስ። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ሰላምን ጸጋን፣ ናይ መንፈስ ቅዱስ ሕብረትን ሓድነትን ምስ ኩልኹም ይኹን። በዚ መንፈስ እዚ ዝረኸብኩሞ ሰላምን ሓጎስን ከይተወሰደ ንኣምላኽ እንዳመስገንኩም በዚ ሓጎስ እዚ ውፁ። እግዚኣብሔር ኣምላኽ ባሪኹኩም ኢኹም፣ ንበረኸት ድማ ገይርኩም እሞኒ ነዚ በረኸት ሒዝኩም ውፁ። ፕሮግራምና ወዲእና ኣለና። እግዚኣብሔር ይባርኽኩም። ኣራይ ሓንቲ ምስክር ኣለሃ ንብል ኣሎ። ቁሩብ ደቃይቕ ንሓውና ደሳለ ክትህቡ። እግዚኣብሔር ይመስገን። ፕሬዝ ጋድ። ኣጋሽ ባ ንርኢ ኣለና። እስኪ ዓወትን ኣሮንን፣ ኣሮን ከመፂኡ እስከ ጣውዕለን ዓወት ነዊሕ ግዜ። ፕሬዝ ጋድ። ኣምላኽ ዝተመስገነ ይኹን። እንታይ ክብል ደልየ፣ እግዚኣብሔር ህያው እዩ። ጸጽባሕ ድማ ኣብ ህይወትና ዝገብሮ ሰናይ ነገር ድማ ብዙሕ እዩ። ገሊኡ ንሪኦ፣ ገሊኡ ኣይንሪኦን። ግን በቲ ንሪኦ፣ ክንግምቶ ከለና ካባና ዝስውሮ ከይንስንብድ ከይንፈርሕ፣ ኢሉ ካባና ዝስውሮ ናይ እግዚኣብሔር ምድሓን ቁፅሪ የብሉን። መጀመርያ ፍቺ ሓወይ ጎይታ ባርኽካ። በቃ ብሓቂ ማለት እዩ ኣሕዋተይ፣ እግዚኣብሔር ክረድኣና ምስዚ ቃል ክንሰማማዕ። ብሓቂ ግዜና ዝበልዖ ከይተረድኣና፣ 20 ሚኒት ዝጀመረት 2-3 ሰዓት ግዜና ዝበልዖ፣ ናይ ፋሚሊ ግዜና፣ ምስ እግዚኣብሔር ዘሎ ግዜና ዝበልዖ ዝመፅወና ብዙሕ ነገር ርኢኹም ኣለኹም። ኣብ ኤርትራ ክርስትና ክትእሰር ከለኻ መሊስካ ኢኻ ትብርትዕ፣ ክትስጎግ ከለኻ መሊስካ ኢኻ ትብርትዕ። እዛ ኣብዚ ዘመን ዘሎ እዚ ካራባታ ዝገበረ ዝበሎ ዓይነት ፈተና ግን ንክትብርትዕ፣ ከምዚ እንታይ ክትገብር፣ እዚ ህልኽ ክሕዘካ ኮን ዝገብረካ ከይተረድኣ መፅዩ እዩ ዝውዳእካ። ምሽ እቲ ፈተና ናይ ኤርትራ ፈተና ገዛኻ ክሰጉ ከሎ ትብርትዕ፣ ካብ ወፂኻ በቃ ትብርትዕ ኢኻ እምበር ኣይጠፍእን ኢኻ። ኣብ ቤት ትምህርቲ ክትስጎግ ከለኻ መሊስካ ትሕይል። ብዙሕ ጸበባ ክበፅሓካ ከሎስ ብዙሕ ሓይሊ እንዳወሰኽካ ትኸይድ። ሕጂ ሓንቲ ክትርዳእና ዘለዋ፣ እዛ ኣብዚ ኣሜሪካ ዘሎ ሲስተም ንኩላትና ሰይጣን ዝፍትነና ኣሎ እምበር ግን ካልእ ኣይንጸበ። እስር ቤት ክመጻና፣ ወንጌል ኣይትስበኽ ክበሃለና፣ እሱ እውን ክመጽእ ይኽእል እዩ። ግን ካብኡ ዝዓበየ ሓይልና ክመጹ ዝኽእል ነገር ብዙሕ ነገር ኣብ ዙርያና ስለ ዘሎ ነዚ ብሓውና ዝመጸ መልእኽቲ ኣብ ልብና ኣሕዲርና ግዜ ንውሰደሉ። ጎይታ ባርኽኩም። እታ ምስክርነተይ፣ እግዚኣብሔር ካብ ሓደጋ ስለ ዘድሕናና ንዓይን ፋሚሊን ብኣምዊ ንኣምላኽ ከመስግኖ ደልየ ማለት እዩ። ቀብሪ እንዳኸድና ከለና፣ ብጣዕሚ ዝገርመኩም ነገር ልክዕ ኣብታ ላይት ኢና ደው ኢልና ነርና። ሕጂ በዚ ዝኸድን በዚ ዝኸድን ኣሎ ማለት እዩ። ሃንደበት ቤን መፅእ የበልና፣ ልክዕ እታ መኪና በዚ ዝመፀት፣ እቲኣ ድያ ቀዳመይቲ መፅያ ድያ ብዘ ኣደነው፣ ግን ልክዕ ንእሽተይ እያ ከምዚኣ ነታ መኪናና ማለት እዩ። ክልቲኦም ተጋጮም ኣብዚ ጥቓና መፅኡ፣ ልክዕ ልክዕ ሽዑ ሽዑ ደም ደም ኮይኑ ትወዲ። ንሕና ከይድና ናብ ቀብሪ ንኸይድ ስለ ዝነበርና፣ ካልእ ወዲ ክሕግዞ ወሪዱ ስለ ዝነበረ ከይድና ማለት እዩ። ግን ገሪምኒ እግዚኣብሔር ካብ ክንደይ ነገር። እዝስ ደሓን ንእሽተይ ካማን ርኢናዮ። ብጣዕሚ ሰንቢዳ የወርዲ ሽዑ። ግን ካብ ክንደይ ስንባደ እግዚኣብሔር ይሕልወና፣ ካብ ክንደይ ፍርሓት እግዚኣብሔር ይሕልወና፣ ካብ ክንደይ ሓደጋ እግዚኣብሔር ይሕልወና። እግዚኣብሔር ብስውር ንሕና ዘይንርእዮ ከይንስንብድ ንሕና ደቁ። መሽ ንሕና ንደቅና ከይስንብዱ ካብ ብዙሕ ነገር ንባልሆም፣ እግዚኣብሔር ከዓ ከይንስንብድ እዩ ዝሕልወና። ሓደጋ፣ ጥፍኣት፣ ሞት፣ ጓሂ፣ ብዙሕ ነገር እግዚኣብሔር ካብ ብዙሕ ነገር እዩ ዝሕልወና እሞ እቲ እግዚኣብሔር ዝገበረልና ሰናይ ነገር ህያው ምዃኑ እግዚኣብሔር ክምስክር ኢለ ወፅእ። እግዚኣብሔር ኣምላኽና ህያው እዩ። ዘድሕን ኣምላኽ እዩ፣ ዝብጆ ኣምላኽ እዩ። ኩሉ ግዜ ድማ ኣብ መገዲ ምሳና እዩ። ሃሌሉያ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ።